سلام سلام كلكم أحواتين حتين نكون في هيافس channel بسلام متأخم نوم معلت نريو عرسي بزعبا قلعت متأوتي نقلعتنا زحجزنا متأوتي إنا خنزعرب نعملت بلمدي وعيات قلعت لنا نتوعم قلعت أبدجة كم دليتهم كتأوتوا تانيهم أبجزاجن ينطرو لعلن تحتن يبلو يصبروا عقلنا يتقبلنا سلازي أبجزان تاين تتقمنا يحيش زبل عرستين بتيزر لهم علتي سلازي حمت خفت أنا نعايزة تقمتني زياء ترامبلينيا نخون أطرو تحجز يا مالتي سلازي زياء أبدجة تخون ديكونت أوش تجازا خنجبر عن خلينا سلازي ما شرطو كسرحوا خلو نازي ننا عبيتي إكسرسايز يخص سلازي خساب 120 كيلو كتصور خليو أي قمت ألنيو كم دليتهم كنطرو خليو سلازي زياء مسارحت وي زياء متصاوتي تأبجز عند حرجيرنا يا كم لبهم ينطرو مالت ينطرو يعرفوا ينطرو سلازي أب كندا أب متصاوتينان أب كالن نجاراتن جيزي زحلفو أب متصاوتيهم يتكمهم نعقهم يحجسوا نحنا عقلنا أيتقبلنا سلازي نحنا كل جيزي أب سالون نعدلا أب دق يبلنا أبوش تجازاجن علاتو متصاوتي أزي خاط قيمتنا مالتي سلازي ولا تكمهارت أنيحو after 10 minutes عرفت زوست الله ينطر تلفزيون دار أي نطر تلفزيون رئي سلازي أزي تحست قبرا مالتي كال زتقامتنا مسارحتك زي خاني sensory swing تنتع تبهال كم زتري وادر لهم تنتع أبزوشتي يأتوتهم قلعت مالتي and then نيامان نتساقام كأسهلل تبليا حتى زي أنا من تاعت تقوم حدا جيزي دقنا اندحر بفلاي أحواتا حاتا اللوم كوينو يتصاوتو تزقبرو دمت سبيشال نيد قلعت اندحر اللونا خينام تدمت أخرب بشامي خالي شعو يعقرقرو ويباقي ويزخوانا ناي بحريات ملوات يرئيو وي إذنهم كأخم زيجيرهم يحزو مالتي سلازي انتاي نقبر كم زخون كله زي سنسري تنتاب كزانا اندحر اللاتنا خينا أبقى يأتو زفتو وبامبولا حيزهم كأتو خليهم وي متحف حيزهم كأتو خليهم أبقى سلام رخبما سلل تبولهم سلازي ريلاكس كأي خونو أنا زي أب جزايا بالليل جن نودي أبي تمرت انتايو ريلاكس قبري لو مسحاتوني تنت إلي مالتي مخنياتو ترابخ خيط كله عزيز فتوى متصوت زي أبقى أتيو متحفتي رئي أبقى أتيو نتا ممهرو نتا ترابيستي سمعة بتعمل ريلاكس تقبرو سلازو خانت أبي تمرت زي أن تحرهالات صبق عمس بالكو فاند مسرخبون أفت بيت تمرت عدا اليوم ماني روم مالتي سلازي دمت أخبر تعقله أفت سايلنت رومز بحالي خدوما مبزحتو أم بيت تمرت تتقلوهم أفت سايلنت روم كيدون كا ريلاكس خون سلازي أزيتات من البات كاب عدنا بعدي يفعلاليو بعلنا زقو نخيل نخون ويون بيت ناي منقست زوحابن حاجز ناتوم ناي سبيشال نيد جيرناون كن جزء نخيل ندحر كويناون كن حاتت نخيلنا مالتي أبز أب أستراليا NDIS بحال ناي سبيشال نيد كخافلوا يخليهم أوكي كالك عملنا تكنا ستيمينج كجابرو خليهم ستيمينج مالت مبزحت جيزة أب سبيشال نيد يزرع انتاي مالتي إدوم يتقعوا إدوم خمسة جابرو وينطروا ترطروا بلو وي حانت عينت دمتخ بالتداغاغا بلو عملت كم زناي فاكيوم دمتي وي بقى بزح حانت عينت دمت بزح جيزي يداغاغموا ገለገለ ቆልዑት ካለው ኢዶም ከም ዚኣ ምስ ጨበጧ ምንም ነገር ክሕዙ ዘይደሊ በቃ ዚኣ ኩሉ ግዜ ምስ ተጨበጠታ ኢዶም ካልኦቱን ክዳኖም ናይ ቅድሚት ክዳኖም ዲ ወይ ዝኾነ ይበልዑ ካልኦቱን ዝረኸብዎ ነገር ወይ ሓንቲ ዓይነት መጻወት ጥራሕ ክበልዑ ክእሉ ስለዚ ነዚ ከመይ ጌርና ንፈትሖ መፍትሕ ኣለዎ ዶ እዋ መብዛሕትኡ ግዜ ክንፈትሖ ንኽእል ኢና እንታይ ኢና ክንገብር ዘለና ትሑዛት ክንገብሮም ኣለና ብቴሌቪዥን ወይ بالتليفون ማለት አይኮነን ምናልባት ናይ ቴሌቪዥን ናይ ቴሌፎን ቁርብ ጊዜ ነታ እንደልያ ነገር ንገብሩ ወይ ንኸነባራታውን ክንጥቀመላ ንኽእል ኢና
ግን ዝበዝሐ ጥቕሚ ካብ ቴሌቪዥን ክረኽቡ ኣይክእሉን እዮም ስለዚ ብምንታይ ዓይነት መፃወቲታት ጌርና ትሕዛት ንገብሮም ሓደ ከም ነቲኦም ከምዚ ኢዶም ከምዚ ጌሮም ዝጭብጥዎ ቆልዑት ከምዚ ዓይነት ሶፍት ቦል ብምጥቃም ቀሲልና ከምዚ ንህቦም እሞ ነዚኣ ይጭብጥዋ ከምዚ እንዳገበሩ ኤክሰርሳይዝ ብምግባር ክጠቕሞም ይኽእል ድሕሪ ኢዶም ኩሉ ግዜ ዝጭብጡ ቆልዑት እንድሕር ኣለዉ ኩሉ ግዜ ከነፅረሎም ኣለና እንደነዚኣ እንድሕር ሂብናዮም ከዓኒ ቀስ እንዳበሉ እንዳፈትሕዎ ከምዚ ጌሮም እንዳተፃወቱ ክዛናግዑ ይኽእሉ እዮም ማለት እዩ ካልእ መፃወቲ ፕሌይዶ ቆልዑት ከለና ጭቃ ኣሜሪካ ንብሮ ዝነበርና ማለት እዩ ፕሌይዶ ኩሉ ግዜ ዋላ ሓንቲ ጉድኣት ደይብሉ ፕሌይዶ ክንገዝእ ኣለና ኢንኬዝ ምናልባት ኣብ ኣፎም ኣትዮም ክበልዕዎ ስለ ዝኽእሉ ማለት እዩ ስለዚ ፕሌይዶ እንድሕር ከምዚ ሂብናዮም ጭቃ ኣሜሪካ ከዓ ከምዚ ጌሮም ብምፅዋት ነቲ ኢዶም ትሕዝ ዝገብሮ ዝኾነ ነገር ክገብሩ ክእሉ ዝኾነ ምንቅስቓስ ወይ ዝኾነ ነገር ክሰርሑ ክእሉ ብዓብኡ ከዓኒ ኢዶም ትሕዝ ብምግባር ካብ ዝገብርዎ ምንቅስቓስ ከነድሕኖም ንኽእል ማለት እዩ ካብቲ ደይድለ ምንቅስቓስ ከምዚ ዓይነት መፃወቲታት ይጠቕሞም እዚ ዓይነት መፃወቲታት ከዓ ኣዝዩ ጠቓሚ እዩ ኩሉ ዝዘርእየኩም ዘለኹ ብዙሕ ዋጋ ዝወስድ ኣይኮነን ሕሱር እዩ እዚታት ከዓ እዚ ሓደ ግዜ ነዞም ዝሰብሩ ወይ ዝኾነ ነገር ክሕዙ ዝደልዩ ወይ ምቕዳድ ዝፈቱ ከምዚ ዓይነት መፃወቲታት ክንህቦም ከለና ትሕዛት ንገብሮም ኢዶም ማለት እዩ ብዙሕ ዓይነት ናይ ስቲሚንግ መፃወቲ እዩ ደሎ ከምዚ ዝኣመሰለ ይዝርግሕዎ ይኸፍትዎ ይዝርግሕዎ ከምዚ ዓይነት መፃወቲታት እውን ከነዳሉ ንኽእል ኢና ማለት እዩ ካልእ እውን ከምዚ ላቺ የእቱ የውፅኡ እዚታት እውን ክሕግዞም ይኽእል እዩ ስለዚ እዚ ሲምፕል ዝኾነ መፃወቲ ብሕሱር ዋጋ ክንረኽቦ ንኽእል ግን ንደቅና ኢዶም ትሕዛት ስለ ዝገብሮም ካብቲ ዘለዎም ኣመል ከናግፎም ይኽእል እዩ ማለት እዩ ካልእ ከዓ ንዓይ ዝጠቐመትኒ ከዓ እዚኣ ኣላርሚያ ቪዥዋል እያ ግን ቪዥዋል ዝገብራ ከምዚ ትርእይዋ ዘለኹም ን20 ደቂቕ ገብራ እንድሕር ደልየ ን20 ደቂቕ ከምዚኣ እያ ተርእዮም ኣላ ብሕብሪ ማለት እያ ፍርቂ ሰዓት እንተኾይና ፍርቂ ሰዓት እንተኾይና ከዓ ሰዓት ስለዚ ብዙሕ ግዜ ስፔሻል ኒድ ቆልዑት ምዝህሉና ነገራት ክንደጋግም ኣለና ብዙሕ ግዜ ከዓኒ ሓንቲ ዓይነት ነገር ኣብ ሓንቲ ዓይነት ሰዓት ኢና ክንገብር ዘለና ስለዚ እዚኣ ንምንታይ እያ ትጠቕመና ዋላ ንስፔሻል ኒድ ደይኮነ ቆልዑት እውን ትሕግዘና እያ ስለዚ ኣብዛ ፍርቂ ሰዓት እዚኣ ሆምወርክኻ ወድእ ወይ ክፅሕፍ ድዩ ንክንዲ እዚኣ ሰዓት ፀሓፍ እዚኣ ናይ ትምህርቲ ሰዓት እያ እዚኣ ምስ ወዳእካ ከዓ ሪዎርድ ክህበካ እየ ንብል ስለዚ እዚኣ ሰዓት ፍርቂ ሰዓት ምስ ከደት ኣላርም ኣለዋ ድምፂ ትህብ ማለት እዩ እንድ ክትውዳእ እያ ከዓኒ ስለዚ ምስ ተወድአት ከዓ ን10 ደቂቕ ዲና ዝኾነ ነገር ዝፈትውዎ ነገር መፃወቲ ዲና ክንህቦም ሜይቢ ቴሌቪዥን ዲና ን15 ሚኒትስ ከነርእዮም ከዓኒ ካብዚ ጌርና ከዓ ሪዎርድ ወይ ከዓ ናይቲ ፅቡቕ ዝገበርዋ ከዓ መቕሽሾም ንህቦም ማለት እዩ ስለዚ ንኖም መዓልቲ እዚአን ዘርኣኹኹም ሒዘ መፀ ብዛዕባ ሰንሰሪ ቲኣተንት ኣብ ገዛ መንጠረ ከዓ ኣዝያ ሓጋዚት ትሕዛት ትገብሮም መፃወቲታት እየን ስለዚ ብዙሕ ግዜ ኣነ ክዛረብ ከለኹ ብዛዕባ ናይ ስፔሻል ኒድ ቆልዑት እየ ዝዛረብ ግን ምናልባት ሓደ ስፔሻል ኒድ ወይ ክልተ ካልኦት ስፔሻል ኒድ ዘይኮኑ ቆልዑት ኣምላኽ ዝሃበና ክህሉ ስለ ዝኽእሉ ንዕኦም ከንታይ ክንገብር ኣለና ኩሉ ኣቓልቦናስ ሙሉእ ብሙሉእ ኣብ ስፔሻል ኒድ ጥራሕ ድዩ ዝኸውን ብባህርያዊ ስፔሻል ኒድ ቆልዑት ምዝህሉና ኣዝዮም ግዜናን ኣቓልቦናን እዮም ዝወስዱ ምክንያቱ ሓደ ነገር ንኽርድኦም ግዜ ስለ ዝወስድ ስለ ንደጋግም ኣዝዮም ፍቕርን ምብርታዕን ከዓ ስለ ዝደልዩ ቶም ካልኦት ቆልዑት ናኸ ስለዚ ኣብታ ትመፅእ ደላ ግዜ ትመፅእ ደላ ቪድዮ ስፔሻል ኒድ ምዝህሉናን ካልኦት ቆልዑት ምዝህሉናን ከመይ ጌርና ንሕግዞም ብዛዕባ እዚ ከዓ ክንዘራረብ ኢና ኣዝየ ዘመስግነኩም እዛ ቪድዮ ኣዘኻኺራትኩም ጠቒማትኩም ክትኮን ከዓ ተስፋ ገብር ኣብ ዝመፅእ ግዜ ይራኸበና ቴንክ ዩ